ጥሙርን ስሙርን ህዝቢ ንሓባር ረቂቕ ሃብቲ ይውንን እቲ ረቂቕ ንዋት ከዓ ሓያል ሕብረተሰብ ክኸውን ይኽእሎም ሓያል ሕብረተሰብ ጽኑዕን ዘይንቕነቕን ህዝቢ ብምፍጣር ውሕሱን ኣተኣማምንን ቀጻልነት የርጋግጽ እቲ ብጥምረትን ስጥምነት ናይ ሓባር ኣተሓሳስባ ዝፍጠር ንዋት ምንጭ ረቂቕ ሓይሊ ይኸውን ረቂቕ ሓይሊ ሕብረተሰብ ብሓደ ለይቲ ዝፍጠር ወይ ብሰናይ ድሌት ጥራይ ዝርከብ ጸጋ ኣይኮነን ዘይደርቕ ምንጭን ተሪር ድሕረ ባይታን ይጠልብ እዮም በቐንዱ ዱልዱል ትውፊት ካብ ወለዶ ናብ ወለዶ እናተወራረሰ ዝመጽእን ዝቕጽልን ብሉጽ ማሕበራዊ ክብርታት ክኸውን ኣብ ዱልዱል መሰረትን ጽኑዕ ሰራውሩን ክቐውም የድልዮም ሃገራትን ህዝብታትን ከኣም በቲ መጠማመቲ ምዝስፈራም ሓያላትን ድኹማትን ተባሂለን ይግለጻ ሕብረተሰብ ኤርትራ ዳርጋ ብናይ 130 ዓመታት ብዙሕ ሽርሕታት ብዙሕ ሽግራት ብዙሕ ብድሆታት ሓሊፉ እቲ ቀንዲ ብድሆታት ካብቲ ናይ ቀደም እኳ እንተነበረ ከም መግዛእቲ ጥልያን ኣቢሉ ዝመጸ ግን ከቢድ ናይ ምፍልላይ ናይ ዓልየት ባህርያት መሲኡ ወይ ድሕሪኡ ግን ብፍላይ ምስ ምውፃእ ናይ ጥልያንን ምምጻእ ናይ እንግሊዝን ዘጋጠመ ዕድል ናይ ኤርትራ ምስ ምቑራን ናይ ኢትዮጵያን ዘይምቑራንን ብዓብዪ ኸዓ ኣብ 1950ታት ካብ 1930ታት ዝጅምር እቲ ምቁቋም ናይ ማእከላይ ወኪል ወታደራዊ ስለያ ናይ ኣሜሪካ ምስ መጸ ደቂ ዳላስ ድመርሕዎ ጆን ፎስተር ዳላስን ኣለን ዳላስን ኒ ዕድልን ጉዳይን ናይ ኤርትራ ኣብ ባይቶ ሕብራት ሃገራት በቲ ዝግባእ መልክዕ ንኸይረክብ ዝተጎስጎሰ ዓቕሚ የብሎምን ኣይክእሉን እዮም ክመሓደሩ ኣይክእሉን እዮም ዝብል ዝነበረ ዝዓበየ ሽግራት ነይሩ ማለት እዩ ህዝቢ ኤርትራ ዝሓለፈ ዘመን ብዙሕ ሽርሕታት ተኻይድዩ ኣብ ልዕሊኡ ብፍላይ ኣብዚ ቅድሚ ጥልያን ምእታው ዝነበረ መሳፍንቲ ክኾን ይኽእል ኣብቲ ዝተፈላለየ ግዛእቲ ኣብዚ ከባቢ እዚ ብፍላይ መሳፍንቲ ትግራይ ኣብ ልዕሊ ህዝቢ ኤርትራ እዚ ዘይበሃል ግፍዕታት ተኻይድዩ ካብኡ ብምቕጻል ከዓ እቲ ሽርሕታት ንብሎስ ብኡ እዩ ዝብገስ ጥልመታት ኣብ መንጎ እቲ መሳፍንትን ስምምዕ ጌርካ ኤርትራውያን ዓበይቲ መራሕቲ ዝነበሩ እምበሃል ራሴ ወልደንኬል ዝኣመሰሉ ጥልመታት ይግበር ከም ዝነበረ ብድሕሩ ጥልያን በዚ መሳፍንቲ ተዳኺሙ ዝጸንሐ ህዝቢ ወይ ከዓ ጥመት ኣብቲ ግዜ እቲ ዝነበረሉ ግዜ መጺኡ ክገዝኦ ከም ዝኽኣለ ሓደ ነዚ መዝመዙ ዝመጸ ሓይሊ ምንባሩ እዚ እዋን ጥልያን ኣቐዲሙ ከምዚ ዝኣመሰለ ኩነታት ብምጽናሕ እዚ ህዝቢ ገዝኦ ወይ ክቋጸሮ ኺኢሉ ግዝኣቱ ምስ ገበረ ግን ኣቐዲሙ ነቂሑ ወይ ከዓ ምስቲ መሳፍንቲ ኣቢሉ ዝነበረ ወይ ከዓ ሰርሓሉ ዝነበረ ነቶም መራሕቲ ክቃወም ወይ ከዓ ናህና ከም ዘይኮነ እቲ መግዛእቲ መንቃሕቃሕታታት ስለ ዝፈጠረ ነቲ ጥልያን ከም ዘይዕርፍ ወይ ከዓ ቀሲኑ ከም ዘይገዝእ ይግበር ነይሩ ግን ምስቲ ብብዙሕ ሸነኻት ወይ ከዓ እቲ ጉዳቤ ዘይምንባሩ ክኸውን ይኽእል ኣብ ዝተፈላለዩ ቦታታት ግን ሓያላት ዝጋኑ ይስዕርዎ ከም ዝነበሩ ከም በዓል ሓላይ ዝተገብረ ውግኣት ይነግረና ማለት እዩ ካብኡ ብምብጋስ ጥልያን ረብሑ ክብል ገዚኡ ልዕሊ 50 ዓመት ሓይልታት ዓበይቲ ሓይልታት ዝነበረ ካልኣይ ውግእ ዓለም ቀዳማይ ካልኣይ ክንብል ኣብ 41 ከዓ እሱ ክኢል ህዝቢ ከባቢ ዝተኻይሉ ድሕሩ ዝመፀ እቲ ዝኸፈ ናይ እንግሊዝ ንብሎ እዩ ኣብ እንግሊዝ ፍልይ ዘብሎ ኣቐዲሙ እቲ ኣብ ወታደር ጥልያን ንቕሓታት ርዩ ዝነበረ ኤርትራዊ ኣብቲ ናይ እንግሊዝ እዋን ክወዳደብን ብዛዕባ ሃገር ዝነበሮ መንቃሕቃሕታታት ክወዳደብ ጀሚሩ እቲ ጽቡቕ ሸነኹ ትካሊ ሸነኹ ከዓ
اتي زمت غزاوي ويكا محدرة ناي بريطانيا عندي تصاوتو ترى ابتناي فلا لي خا غزازبي شعز مسرته سغا حجي بسلاته تبقلي اب سورا كمان زنصبارق حيال شرحتات تخيدي لإرترا واغا زخفلو زيغاتات አለው ደም زخفلو له زي ኤርትራውያን ኮይኖም ህይወቶም ጸቢቆ ነበሩ እخلو ነይሮም ቀሊል ክገብሩ ዝኽሉ ማለት እዚ ኣብ ናይ ፍልስፍና ናይ ግሪክ መጽሓፍት እንተዳሪኻ ነቲ ናይ ዜግነት አተሓሳስቦም ንጡፍ ዜጋ ዘይ ንጡፍ ዜጋ አክቲቭ ፓሲቭ ዝብልዎ አተሓሳስባታት አለው እንተ ደሊኻ ትናቶም ፓሲቭ ወይ ዘይ ንጡፍ ዜጋ ኮይንካ ካልእ ተሰዲድካ ክትነብር ትኽእል ኢኻ ግን ንጡፍ ዜጋ ኤርትራዊ ዜጋ ንኽትከውን ዋጋ ክፈሎ ምዃኑ ምፍላጥ ማለት ስለዚ I think እቲ ተሓሳስባት እቲ ከመንእሰይ እዚ ዋጋ ተኸፊሉስ ነዚ ሕጂ ነተንፍሶ ዘለና ዝለዓለ ክብሪ ናይ ሓደ ሃገር ክንበጽሕ ዝተኸፍለ ዋጋ ኣሎ እዚ ዋጋ እዚ ግን ብዋጋ ናይ ዕድላት ናይ ካልኦት ዝመፀ ምዃኑ ምዝካር ኣገዳሲ እዩ ሓንቲ ሃገር بزهلوا نجراون رقيق النوات مسألة كجلت زخل مخانيو زحبر اتوحس كتسالنت بولت متان كونن زخل جن محبراو كورتات مخانو بجبرن مسناي ابنتاتون يجلت مجلت حيالنت حزب إرترا خام كم مدرخنا مدرخ نبرخ شاف زبط حبولت محبراو كبرتاتيوم كبرتات مالت كافتي زحالفة تاريخنا زمصنا يزورسنا نحنا كم هاجر كنكون كساب حجي تا بقاتي زلنا أنا أمن الهاجر كنكون زبق عنا زحالفة تاريخنا أنت زهلو زحد زلنا كبرتات زحد زلنا حجي كنت أموما خيلنا زلنا نزمت أنا جر كن مكت كيلنا زلنا أي مخالنا يوم كم كاد هاجر تاريخنا حجي هزبتات نرأيهم يجي نجارات متخلق فتنا كايز فتنا خا من مكان كخم هزبي وزنجرل كامت أرشوت وصيته كبابينا نريو لنا بزح زي تفتنا حزب خوني خالي مس إيرترا وداديركا حجي تمفتنا معنا حجي نزمت يزولو عينتي غيرون بر زنبريو حبرتات كابتوم نحيل حبرت سيب إيرترا زغلصو بولصات امرات لعلو كلن قدم كلن يسرع كبرتات اب إيرترا تتكبرت امرات امبر كم صبو اقحا نسنصبقه اب شلفታት ዝቕመጡ وين سلطقو ቋንቋ مدامقت وعلان أخيبان زهالكو أمرات يكونون فلس خبرتات أب جبرن أمريت حق أنت زريهم زفريون زود هجراو مهرتي استحفسلو من زركبلهم زلو رقرت حيلتاتهم حزب إرترا أب تاريخهم ذكالا خلولو بحنسا زطرنفولو أقاب ندافطر إذا خيد حبر السبي إرترا خالك كم قالوت حبر السبات بزي أقاب زمز حبر السبي كبرتات نبلو ني حدا حبر السب ملالي ويكا مننتي بفلليات تداري خايم زم كلته بزي لو من نقولصو زلنا بهيمانوت كونه ببيهر كونه بخال جغرافيا واقع متازر رهب يقولون كنتيبا حمد كميلين بعد حوز عقبه خيلو زبل مسرتاو حتون تدارينا كن ات حبر السب نتي ابزي إرترا نبلو زلنا دوبات زنبره حزبي حويو حبتيو ناتيو أببال كينيوتي بزحات حبرة السبات نريهم الفلالي نتبتات كرئي أبزقولو حدا خطر نفذ خيل موقح قحتا فتيرو نيروف من الخيل مهلتي حبرة السبسي نعمنت أو حق الداباني فتح محارن حرينا ناي منساق نعمنت مثل قاشاز بحلالو حديزي نحتات كخم تحاجز جوركا قاشاسي ولا ديت فولت قاشاس أبقى زاخا مسيو دقاقف نحد عدو خميلي تساني زواسا زبهال كاو ختم صوت خيل مثلا اني حالات وصولنا يرى مجتمعنا نقول مجتمع من زمن قديم ده استبدل نبربو وفنجهو فنجهو اللي ودديبو مقابلات اللي ودديبو وقانون اللي بديبو وزي حاجات مرتبطات اللي بديبو قال لا شعبتي قلت بطو لقدر قانون اللي بديبو وزي حاجات فنجهو لقاته لمجتمع كهو نبر وكهو قل لقيت قدر بكفو بسلام قل نبر قدر لمرحناته معناته حيال ودابة نهزبي إرترا زوكل رقيق مستيريوم حيال ودابة ملالي حيل هزبي إرترايوم أمدر علم قال ودابم كمزمر وقحتان سدقاقم مقالحن سنيتيوم قبراونتن كتسالنتن زرقاق ازغن أزي وحديوم
ብዙሕ ኣብነት ክቐርቡን ይኽእል ኤርትራ ፍሉይ ዝገብሮ ካልእ ባህሪ ኣለዎ እጂ እቲ ቅድሚ ምግዛእታዊ ዝነበረ ሕብረተሰብ ኤርትራ ኣማፃፅኡ ብዝተፈላለየ መንገዲ ከም ዝመፀ ናይ ታሪክ መፅሓፍቲ ጽሑፋት ከም ዝኣመሰለ ኣብ ዝተፈላለዩ ቦታታት ዝርከብ ኣብ ዳህላክ ክትከይድ ትኽእል ኣብ ዝተፈላለዩ ስነ ጥንታዊ ኣሰራት ዘለዎ ቦታታት ከይድካ ከተረጋግፆ ትኽእል እዩ እቲ ቀንዲ ሕብረተሰብ ኤርትራ ከም ሓደ ሃገራዊ ሕብረተሰብ ኮይኑ ማሕበራዊ ክብርታቱ ዲፋይን ክገብረሉ ወይ ክገልጸሉ ዝጀመረ ድሕሪ ምምፃእ መግዛእቲ ጣልያን ኣብ ከባቢና ኣብ ከባቢ ክፈላለ ዝኽእል ክኸውን እምበር እቲ ሕብረተሰብ እቶም ክብርታቱ ክትርድኦም እንተኮይንካ ክንዲ መፅሓፍ ኣንቢብካ እውን ኢኻ እንትርድኦ ነቲ ዕለታዊ ንጥፈታቱ ተዓዚብካ ሕለብ ንበላ ዘላቶ ኣቦ ንደቁ ኪድ ሰይተቦኻ እገለ ሓሪሳላ ፀባ ብፅሓላ ካብዚ ኻ ትምትሕጋዝ እናተምሃርክያ ኣብ ሕጂ እዚ ኣብ ሕጊ እንዳባ ከምኡ ሰፊሩ ስለ ዘሎ ድዩ እቲ ሕብረተሰብ ምስ ግዜ ዘማዕበሎ ድዩ ከምዚ እናረኣኻ ተዓቢ ብጉርብትና ብሓባር ምንባር ጎን ንጎን ኮይኑ ብሓባር ክነዊሕ ክቕፅል ዝፀንሐ ሕብረተሰብ ይኹን ሕብረተሰብ ግን እቲ ሃገራዊ ዝበሃል ማሕበራዊ ክብርታት ጠርኒፉ ንኤርትራዊ ሕብረተሰብ ዝገልጽ እዝን እዩ ከብሎ ዝኽኣለ ድሕሪ ምምፃእ መግዛእቲ ጣልያን እዩ ውዳበ ንሕብረተሰብ ኤርትራም እምነ ኩርናዕ ናይ ኩሉ ስራሕን ዓወትን እዩ ታሪክ ህዝቢ ኤርትራ ብሓፈሻ ምዕራፋት ቃልሲ ናሕርነት ከዓ ብፍላይ ኤርትራ ሓያል መሪሕነትን ሓያል ውዳብን ክትፈጥር ምኽኣላ እዩ ዝትርኽ ኣብ መመድረኹ ዝግንፀልን ሓቂ ዝገልጽን ምዕራፍ ቃልሲ መሳልል ናይ ዝብርኽ ሓያል ውዳበ እዩ ሓበራዊ ኣተሓሳስባ ክማዕብል ዝኽእል ሕብረተሰብ ኤርትራም ካብ ነዊሕ መዋእል ዝግለጽ እዩ ኣብ እዋን ኢጣልያዊ መግዛእቲ ዝፈለሞ ውህደትን ስጥመትን ከዓ ነቲ ዳሕራይ ኣብ ዕጥቃዊ ቃልሲ ብመሪሕነት ህዝባዊ ናብ ዝለዓለ ደረጃ ዝበፅሐ ውዳበ ብኣብነት ክግለጽ ይከኣል ህዝባዊ ሓይልታት ካብ ፈለማ 1970ታት ካብ ውሕድ ቁፅሪ ንኡስ ዓቕሚ ግን ከዓ ንጹር ራእይን ዝጭበጥ ዕላማ ዘካየዱ ውዳበታት ምርኣያ ናይቲ ሓይሊ እዩ እቲ መድረኽ ብመድረኽ ዝምዕብል ዝነበረ ብሓፈሻ እቲ መድረኽ ብመድረኽ ዝምዕብል ዝነበረ ብሓፈሻ ህዝብን መሬትን በብቑሩብ ሓራ ናይ ምግባር ቃልሲ ይኹን ኣብ 10 ዓመታት ምክልኻል ዝፈጥሮ ዘይንቕነቕ ጽንዓት ንውዳበታት ዘረጋግጽ እዩ ነይሩ እቲ ዝካየድ ዘሎ ሓርነታዊ ምንቅስቓስ ሓደ ንዕኡ ዝውክል ምዃኑ ክፈልጥ ኣለዎ ካልኣይ ነቲ ተወፂዕሉ ዝጸንሐ ቅርጽታት ወይ ስትራክቸርስ ኣፍሪሱ ንሱ ብዝደልዮ ከም ሰብ ክብሪ ዝረኽበሉ ምዃኑ ክረጋግጽ ግን ብዝተፈላለየ መንገዲ ዝመፀ ንዕኡ ኣብ ግምት ዘእተወ ሓደ ንኩሎም ዘከባብር ስርዓት ክፍጠር ነይሩ ስለዚ ሓርነታዊ ምንቅስቓስ ነዚ ክገብር ምስ ከኣለ ንመጀመርያ ግዜ ህዝባዊ ዝብል ስም ዝተወስኾ ኣብ ታሪክ ሓርነታዊ ቃልሲ ድሕሪ 1970 ምስ ምምፃእ ህዝባዊ ሓይልታት ይቕምኡ ዝነበረ ምፅኻሳት ርኢኻ ኮይንካ ህዝባዊ ዝብል ስም ዘለዎ ውዳቤታት የለን ህዝባዊ ክብል እንከሎ እዚ ቃልሲ እዚ ናይ ኩናት ናይ ብረት ናይ ውሑዳት ቃልሲ ጥራይ ኣይኮነን ህዝቢ ማእከሉ ስለዚ እቲ ህዝቢ ነዚ ዋጋ ክኸፍሎ ኣለዎ ናብ ዝብል ኣተሓሳስባ እዩ ዝወስድ ሓያል ውዳበ ካብ ተርባ ጽንታ ህዋኽን ኣውፂኡ ብርግኣት ኣርሒቕካ ንምሕሳብ ዘኽእል ሓይሊ እዩ ዝፈጥር ህዝባዊ ግንባር ዋላ እኳ ኣብ 1977 ንዝበዝሐ ከተማታት ሓራ ኣውፂኡን ርእሰ ከተማ ኣስመራ ሓዊስካ ውሕዳት ተሪፈንኡ እንተነበራም ብምትእትታው ግዳማዊ ሓይልታትን ብምዝባል ሚዛን ሓይሊ ብዝነበሮ ሓያል ውዳበ ኣብ ሓፂርን ፍጡንን ግዜ ኣብቲ ሰቡን ዓቕሙን ክዕቀበሉ ዝኽእል ቦታ ክበጽሕ ክኢሉ
ኣብ ስትራቴጂካዊ ምዝላቕ ዝተረኣየ እቲ ካልእ ሓይሊ እውን ዓቕሚ ናህርን ወተሃደራዊ ስርዓት ኢትዮጵያ እናዳኸመ ክኸይድ ዝኸኣሎ ምስጢር ውዳበ እዩ ነይሩ ዝኸፍአ መግዛእቲ እዩ ነይሩ ብኸመይ እንታይ ኢልና በተሓሳስባ ናይቶም ናይ ኢትዮጵያ ማለት እዩ መስፍናዊ ድሑር ኣድሓርሓሪ ኣተሓሳስባ ዝነበሮም እዩ እሱ ንህዝቢ ኤርትራ እንታይ እሞ ዘይኣለሙ እንታይ ዘይገበሩ ኩሉ ሙሉ ንህዝቢ ኤርትራ ዝዕኑ ንህዝቢ ኤርትራ ትጥፍእ እዩ ነይሩ ማለት እዩ ሕጂ ኣብ መግዛእቲ ኢትዮጵያ ብዙሕ ነገራት ተፈቲኑ ማለት እዩ እንታይ ገይሮም በሃይማኖት ከፋፊሎም ንገሊኡ ቤተ ክርስቲያን ሰሪሕካ ሃይማኖት ክርስትና ዝኣምኑ ኣብዚኣ ክስታይ ክገብሩ እዮም ሃይማኖት ምስልምና ዝኣምኑ ዓዶም ኣይኮነን ናብ ዓዶም ይኸይዱ ወይ ድማ ክቕተሉሎም ክእሰሩሎም ክሳብ ከምኡታት ይውስኑ ነይሮም በዓል ሃይለ ስላሴ ማለት እዩ ካሊእ ንዕኦም ዋላ ቆሩብ ተቐባልነት ዝህቦም ነገራት ይሓስቡ ነይሮም ንኣብነት ማሕበራዊ ፍትሒ ከነፍቅድ ኢና ማዕርነት ከነፍቅድ ኢና ዝብል ነቲ መግዛእቲ መስፋሕፍሒ ዝኸውን ማለት እዩ ህዝቢ ኤርትራ ግን ሽዕና ቀይሑ እንታይ ኮይኑ ንጥልያን ብዙሕ ተጠሚምዎም እዩ ንኢትዮጵያ ግን ብዙሕ ኣይተጠምሙ ብረታዊ ቃልሲ ሸዓት ጅምር ማለት እዩ ሃይሉ ንግዚኡ ጥራይ ፅንሕ እምበር ድሓር ዝተሓዋወስ ነገር እዩ ሰባት ካብ ዝፍልይ ድበልና ኢና እዚ ምናልባት እቲ ማሕበራዊ እንስሳታት እዩ ዝብል ከም ኣተሓሳስባ ይሰዓር እዩ ግን ፍልይ ዝበለ ፍሉይ ዝኾነ ብሓባር ክንነብር ዘለና ተማራኺስና ጥራይ ክንከይድ ዘለና ፀጋ ናይዚ ዓለም ኢና ኣብ ስፖርት እንታይ ከብለና ክእል ኣብ ኮረና ንሪኦ ኣለና ኣብ መኸተ ዝሓለፈ ርኢናዮ ኣብ ገድሊ ኤርትራ ርኢናዮ እቲ ህዝቢ ሲ እንተወዲብካዮ ቦሎንጥኡ ክገብሮ ዝኽእል ኣብ ብዙሕ ነገራት ክሓስብ ኣለካ ጽጋብ ዓይነይ ትርኢት ጓስጓስ ልባይ ትስምኪ ድምጃለ ባይ ባዕልኺ ጎኾም የላን ከማኺ ጽጋብ ዓይነማ ትርኢት ጓስጓስ ልብና ትስምኪ ድምጃለ ባዕልኺ ጎኾም የላን ከማኺ ጽጋብ ዓይነይ ትርኢት ጓስጓስ ልባይ ትስምኪ ድምጃለ ባይ ባዕልኺ ጎኾም የላን ከማኺ ኣብ ገዛእ ርእስኻ ብምትእምማንን ስራሕኻ ምስልሳልን ኣብ ዝተመደብካዮ ቦታ ዕዉት ኮንካ ምውፃእ ዝመሰረቱ ውዳበታት ህዝባዊ ግንባር በቲ ኣብ መድያት ትካላት ውድብ ዝተመስከረ ውፅኢት ክረጋገጽ ይከኣል መንፈስ ከኣልነት ብምፍጣር ዓፅፋ ብምስራሕ ንሕፅረት ናብ ዕድላት ብምቕያር ከዓ ትርጉምን ምሕደራ ግዜን ብልዑል ብቕዓት ክስርሓሉ ክኢሉ ኣብ ኤርትራ ክልተ መሰረታውያን ኣገደስቲ ኣምራት ኣለዋ ሓንቲ እዛ ኣቐዲምካ ድበልካዮ ሓድነት ላይቲ ኣብ ዜግነት ዝተመርኮሰ መንነት ዝብላዕን ዜን ክልቲአን ኣዝየን ኣገደስቲ እየን ኣነ ብዙሕ ዝተፈላለየ መንነታት ክህልው ንኽእል እዩ ሽመይ ኣለኒ ስድራ ቤት ኣለኒ ዓዲ ኣለኒ ገለ ኣለኒ ካብኡ ዝዓቢ ኤርትራ ዝብል ርቕቕ ዝበለ ኣምር ዘለዎ ብዓቕመይ እውን ተማሂረ ኢለ እንዳሓሰብኮ ከለኹ ክገልጾ ዘሸግረኒ ክሳብ ታ ዝለዓለት ህይወተይ ክኸፍለሉ ዘገድደኒ ስምዒታዊ ምትእስሳር ዘለና ኣምር ኣቐሚጠ ኣለኹ ስለዚ ብበዝሕ ኣብዚ ዓለም ንሪኦ ዘለና ዕግርግር ከምዚ ዝኣመሰለ ጥርኑፍ ስምዒት ኣብ ምፍጣር ንዘጋጥም ሃዋፍ ንምምላእ እዩ ዝመፅእ ዘለዎ ንኣብነት ኣብ ዝተፈላለየ ፅሑፋት እንድሕር ኣንቢብካ እዚ ሎሚ ኣብ ዓለም እንዳገነነ ዝመፅእ ዘሎ ናይ ግብረ ሽበራ ትርኢዮታት መሰረቱ መንነት ንምርካብ ኣብ ዝግበር ዘሎ ቃልሲ ዝመፅእ ዘሎ ሃዋፍ ናይ ኣተሓሳስባ እዩ ቅድሚ ሰውራ እውን ነይሩ ብዙሕ ነገራት ነይሩ እቲ ክብርታትና እንዳማዕበለ መፅኡ ከም ሰብ ሰሪሑና ጅሃ ንዝመፅእ ብድሆታት ከም ንምክት ክገብረና ዝኽእል ዘሎ ንሱ እዩ እቲ ፍሉይ ዝገብሮ ከዓ ነዚ ህዝቢ ፍሉይ ዝገብሮ ብዙሕ ምረት ስለ ዘሕለፈ እዩ
إذا حجمت إزولو نعلم كبيروا خوني خلي نحنا جن بب قدايو ببزح قدايات سبعت فينا إننا سبت فينا ستسوي إننا سب هالي قلنا بزح نجار حجي أب عالم حدش نجار خوين حجي خمدز مويتهم كنز خمز خوينهم كنز تسجيهم كنز تأميهم كنز خمز خبها كله قدم نحنا بمجزات بورارات بجالة زحلفنا يوم زمكتنا يوم نجار أصل زخنا of course حد سبك موتنا يندلني ناجن استمقرنا له نجاري نزخاء نتزنا برنا كبرتات أزخاخيرنا لنفسنا كم يجينا خمن سيات كم حبرة سب نتزلنا كبرتات نسزول له اللو كناتات أحدثنا كم يجينا نمكتو راحنا نحسب زلنا بر حدش ميلان مهارلو نجار أيقونة يدبلنا كالاي عدالة اجتماعية يتم اجتماع كم سلت بنا نبل لثورتنا كلها لسأل قوميات مثل الإسلام ولا الكريستيان مثل لقى شاق ديبات ولا سولت مالته هذا أنت تغيير قد تمسحها وقعك لازم تبقى أسمرة بس يكون تغيير لوده بكل مكانات تغيير قد توده يتقدر بكمانته اللي تغيير اللي لا تمسوا مهمة تغيير اللي مسا اللي أقدربه بودان كلا تغيير اللي مسا اللي أقدربه ما حجر تغيير اللي مسا اللي أقدربه مدرسات قد توده قلهم بكا نعافيت مؤسسات قد توده قلهم بكا ترانسبورت قد توده قلهم بكا مواصلات قد توده قلهم بكا كل حاجات اجتماعيا جاستيس كلها مالت عدالة كلها نجزي أب ترابحي حيلي صغير أسرار حم نقطرينا بعينت بمغيار أنا أسرح كسرح كم زغل كأمنن كسرح زغله يتعبوا دابي نيروم 4 عامتات نخبيدن شوشورارن أفشيلوم كاب مكلا خلنا بترمت قعتي كساجر زغلوا بعبيو أب استفلالي كبابيتات دحر مسمر عبيتن برك أويانن سرحتات ككاي زغلوا نسو يتعوشت هزبي استسرته حيال ودابي نيروم هزبي إرترا بملء سطافي نتقال سيناب كبتصحو زغالم لعل منفس تفتيروم علاوي أواج مدفع شارشا ورار أمكينوم نبتقلال متقعت بمسجار الناقي عوتات بمقو متقاف وتهدراون بوليتيكاون عوت كركب كيلو إزواغ مبار إتي كاوحنا بزوح كاب نوسنا بدرماس كاب دواي ناب قوامي كاب مكل خالنا متقع نقال سحرنا الزمرحن زعوتن ودب بحال ودابي إيو دميقو زغلات فلسفنا ناي غريخ هذا بلوص ديغا خون دحر دا خوينو سلسة نجارات كتقللالو بلو هذا أب جزية خينات دفار مخان أب جزية سلام درو مخان يو خلاي نسب تقدس النت مرأيو وي هوسبيتاليتي قداري اتصال سايكا حلاف النت معك مخان ناس النت كأهم إيه حلاف النت مسكام مالتي ناس النت حلاف النت سلازي ناس النت حلاف النت مخانو زرداء حبرة سب أب ممسا زوم كتب لهم أنا حكانا يتوفى النت نايس أنعت أزيم أقدستي بأتاتاتهم سلازي حرنتاو ألسنا ويناس النت ممسا أزغفلنا يواجا بدم كفيلنا يلنا حجي اتناصنت هذا من قدي نايتي إيرترا كتحلفوا زنبرا من قد مسرح ناصنت هذا نصبرق ناي بهلاو خون النت يخا استفعل يوم هورات ويتقالس زبلو كابرال بهلنا تقالاساي فانون زبحلو تقالستي اتي اب هاغراو بهلي وسان زبحال ነገር حرنت ما يحضراتي ناصنت ما يحضراتي كاون لعلي هاغراو بهل زبحال ነገር يلني أنا خاصي هاغراو بهل نقول زلنا زي بقلصمنا زمصانا يونا صنت አሎ ንعኡ ኣብ حادث ተወሰነ ኩላትና ሓቢርና ረጊእና በልጽግና ክንነብረሉ ንደሊ ኣርሐቅና ዘቀመጥና ሓደ ዕላማ ካሎ ንعኡ ንምብጻሕ ክንወስዶም ዘለና በሓባር መስዋዕትታት ከም ዘለዎ ንፈልጥ ማለት እዩ እጂቲ ኣብ ዜግነት ተመርኮሰ መንነት ድብለካ ደልኹ ነታ ዕላማ ድኒው ኣቕሚጥና ያደለና ንኽንበጽሕ ኣነ ትግረ ዲ ዓፋር ዲ ሳሆ ዲ እስላማይ ዲ ክርስቲያን ዲ ወላ ካልእ ዲ ብዘይ የገድስ ኣብዚኣ ምሳይ ነታ መንገዲ እቲኣ ዝኸዳ زيغانا إيرترا خم زلو فلت حمد جمع إيرترا وخم كاترا فلت كنيو تخلد نعقا ملكت يخبر لك خا بغمز عينة التحساسبان قيد سلازلنا كمز أمثلة التحساسبان أنتي زبالكو خا نايها قراو سنيت مدباتنا وطموحنا رأينا نتي زبالكو خا ناي محبراو فتحي طموحنا أزي وسانو زخونة كبرتاتيو نبلون خير
ማህደር ሰነዳዊት መደብ ኣብ ኣገልግሎት ቴሌቪዥን ኤርትራ ሕሉፍ ትዝክር ሁሉ ተስተማቕር መጻኢ ኣብ ዘንፍት ሓሳባት ተስምር ማህደር ውዕሎታት ፍጻሜታት ተኽእሎታት ምስ ፍሉይ ቅያ ተንጸባረቕ ማህደር ምዕራፍ ትማሊ ትትርኽ ጉዕዞ ሎሚ ትጽብጽብ መጻኢ መንገዲ ትእመት ማህደር ማሕበራዊ ክብርታት ተንጸባረቕ ብሉጽ ሓሳባት ተኹስኩስ ሕሉፍ መጻኢ ጂኦፖለቲካ ትትንትን እስከፋላት عود ورح إذا على تاب تاريخ تزنتو آسر سير الصعوف الساميتات تقلت كيا ناي وعلتاتن سرحيتاتن تومكرو تسقاقر حيال ودابة أب معبالي كرتن قسقاسي استراتيجين ودابة أب محبراوين حليتات ودابة أب حفاش ودباتن نتي إمبركا خون دي زبلك أنا سقاطن مترطارن كباص عنك انتيطو نحسابن باغن حزب إرترا كونك إيروم حبرتسب إرترا بحيالن ناي ገዛእ ሩስን ውዳበም بገዛእ ቅልጽሙ بحيال قرسن كبر واغان زود حرነት دفيوم ድሕሪ حرነት ጉዕዙውን እንትኾነም ኣብ ምድባት ዳግመ ህንጸት ነቲ حيال ባህል ውዳበም ስራሕን ዓወትን ናብተካ ወለዶ ንህንጸት ሃገራዊ ኣእምሮን ሃገራዊ ፍቕርን ተበጊሶም ኣብ ውሕድ ዓመታት እንብዛ ኣገራም ዝኾነ ስራሓት መስርሕ ምዝገባ ዜግነት ዓሚሞም ከረምታዊ ሙኣተት ተምሃሮ ኣሰላሲሎም ምጥያስ ተጋደልትን ካብ ስደት ተመልሱ ዜጋታትን ኣደላዲሎም መስርሕ ረፈረንደም ብጽፈት ዛዚሞም መረባት ሃገራዊ ኣገልግሎት ብድንቂ ብቕዓት ኣበጊሱን ኣገስጊሱን ንሃገራዊ ሕጽረታት ናብ ዕድላት ብምቕያር ከኣም ብዓይነቱ ብዙሕን ብቕዓቱ ዝምስገን ስራሕ ኣሰላሲሎም ማሕበራዊ ፍትሕያት ተሓሳስባ ካብቲ ነገራዊ ድሌታቱ ወጻኢ ሓሳባዊ ድሌታት እውን ኣሎ እቲ ሓሳባዊ ድሌታት ብመንፈስ ኣነብ ከተማ ኣለኹ እምበር መንፈሰይ ምስቶም ካልኦት ኤርትራውያን ነዛ ኣነ ረኺበ ዘለኹ ዘይረኸቡ ከተኣሳስሮ ክኽእል ኣለና ኤርትራውያን እዮም ዋጋ ብዝኽፈሎ ግዜ እነሆ ዕድል ስለ ዘይረኸብኩም ስስኹም ዋጋ ይትኸፍሉን ኢኹም ኣይተባህሉን ኣይክባህሉን እዮም ብሕጂ ስለዚህ ዕድል ክመጽኡን ከሎ ከዓ ንዕኦም ቀዳምነት ናይ መሃብ ሓላፍነት ክህልወኒ ብዛዕባኦም ክሓስብን ንሶም ኣብ ዝውፅዕሉ ግዜ ኣነ እውን ውፅዕ ኣለኹ ኢለ ከም ዝሓስብ ክኸውን ክኽእልን ከም ዘለኒ እርዳእኒ تخسرحلو دصنحه نتي سب نتي خبرتاتنا زخلع نتي ناتنا نحنا خندلي كنبصحو ندل زلنا تمنقح موداب معطاق زبل انقحكا طرح ديكون كاتغرفو كتودبوم كتعطقون حجي خنعطقو نبل كلنا اب رؤسينا نعطقو قدم برتي عطقو نيرون حجي مصحفتي طرح يكونن رؤسي كملء كله يتعطق دبال ስለዚህ እቲ ሰብ ኣብ ሞያዊ ዓቕሙ ወይ ከዓ ሰሪዑ ደሞዝ ክሕዝ ከም ዝኽእል ጥራሕ ደይኮነ ክግበር ጸኒሑ ርእሱ ክስራሕ ጸኒሑ ጅርእሱ ክስራሕ ጸኒሑ ክብል ከለኹ ንኣብነት በዚ ኩነታት ኣብነት ንርአዩ መንእሰያት እዮም ቶም ሕጂ ኣብ ኩሉ ሃገርና ኮይኖም ነዚ ኮቪድ ንምምካት ዝተፈላለዩ ዓይነት ንጥፈታት ዝገብሩ ዘለዉ ሕጂ እዚ ንጥፈታት እዚ ኣብ ቀዳማይ ክፍሊ ካልኣይ ክፍሊ ብኣካዳሚ ዝተማሃርዎ ኣይኮነን ኣብ ርእሶም ተሰሪሑ ዝጸንሐ እዩ ሕጂ እቲ ህንጸት ናይ መንእሰይ ክንብል ከለና فيزيكالي تهانصو بتمرت تهانصو رؤسو خسرحو خلخ رؤسو خب كلو حجي تتمرتاو طرح ديكونس نتحبرتسب زدليو ነገር ከመንጩ ዝኽእል ርእሲ ክትፈጥረሉ خلخ ነትሰብ እዚ እንዳተማሃርናዮ ካብ ተሕብረተሰብ ካብ ከባቢና ካብ መንግስቲ ካብ ህዝቢ እንዳተሞከርካዮ ትኸይድ ካብ ኣነባብራና እንዳተማሃርካዮ ትኸይድ ርእሲ እዚ ስለዚ ኣብዚ ዝሓለፈ ዓመታት መንእሰይ ክህነት ጸኒሑ የዝብላና ኣያል ውዳበ መንግስቲ ኤርትራም ወታው ኣተሓሳስባን ናይ ሓባር ምዕባለን ብናይ ሓባር ስራሕን ከምስና ሓሳብ ናይ ጽቡቕ ሕማ ኣብነት ከይከውን ብዓይኒ ተጸባእትን ተበለጽትን ብስጋት ተራእዩም ኣወራር ወያኔ ዝተራእየ ከም ንፋስ ዝቕልጥፍ ከም እድያት ዝሰጠመ ውዳበ ከዓ ነቲ ባህሊ ውዳበዩ ዝመስክር ህዝቢ ኤርትራም ከም ሓደ ሰብ ኣብ ሓንቲ መስመር ክሰጥም ዝኽኣሉ እቲ ሓይሊት እዩ ሰለስተ ወራር መጠነ ሰፊሕ ወራራት ብትእምርቲ ጽንዓትን ሓርበኛነትን ኣፍሺሎም ዓለማዊ ውዲትን ረቅቕቲ ሽርሒታትን ብሓያልን ስጡምን ውዳብኡ ኣምኪኖም ማዕበላት ተጻብኦን ከበባን ዘፋቢሎም ምኽንያቱ ሓያል ህዝቢ እዩ ሓያል መሪሕነት እዩ ዝውንን ሓያል መሪሕነትን ምስ ሓያል ህዝቢ ተደመሮ ሓያል ውዳበ ኩሉ ግዜ ዓወት ስለ ዝፈጥር ነትቀድም ሕጂ ንገብሮ ዝነበርና ናጽነቱ ንምምጻእ ካ ኣብ ውሕድ ቁጽሩ ተበራኺቱ ክኸይድ ከም ዘለዎ ናይ ምፍላጥ ክስታይ ኣለዎ ብዙሕ ይኮነን ብዙሕ ግዜ ውሳኔ ኣብ ኤርትራ ሓንቲ ሓደ ካብቲ ኣብ ደረጃ ዓለም ዝረአ ኣተሓሳስባ ዝሰዓረቶ ብዙሕ ወሳኒ ከም ዘይኮነ ብዙሕ ይኮነ ውዳበ እዩ ወሳኒ ሃገራዊ ኣተሓሳስባ እዩ ወሳኒ
ኤርትራ ነዚ ደረጃ ዓለም ብዙሕ ከም ሓደ ናይ ሓይሊ ምልክት ኣብ ዝረኣየሉ ብዙሕ ወሳነ ከም ዘይኮነ እንታይ ደኣ ዋሕድን ሓይልን ሓበራዊ ኮሌክቲቭ ኮንሽስነስ ሓበራዊ ኣተሓሳስባን ምዃኑ ዝረኣየትሉ ኣጋጣሚ ማሕበራዊ ኣገባቢና ሓደ ማሕበራዊ ውድኾን ምፍታሕ ሕጂ እቲ ሕብረተሰብ ከምዚ ኣለዎ ኣነዚታት እዚ ኣቕሊልካ ዝረአ ኣይኮነን ማለት ነዚ ብደቂቓ ፅኒዕካ ንምሕደራኻ ንቁጠባዊ ዕብየትካ እንታይ ኣገዳሲ ነገር ኣገዳሲ ተራ ክፀዋ ትኽእል ብደቂቓ ፅኒዕና ክንሪኦ ዘለና ምክንያቱ እቲ ህዝቢ ኤርትራ ኣነ በዚ ሰዓት ክዕዘቦ ከለኹ ንሓደ ሕዱብ ዝተሓጋገዞ ዋላ እውን ኣብዚ ሃገራዊ ነገራት ዝሕግዞ ገለ ክትሪኦ ከለኻ ንሓደ ርዱእ ምክንያት ሓደ ሩኡይ ውፅኢት ዝረኽበሉ እንተረኺቡ ከምዚ ዕጡቕ እዩ ሓያል ውዳበ ትማሊ ሎሚ ፅባሕን ክኸውን ከዓ ኣብ ተሪር መሰረትን ብፅኑዕ ስራውርን እዩ ተጠሚሩ